ሓበሬታ ኣስተምህሮታት ብዛዕባ መስርሕ ነድፊ ሃገራዊ ቋም ኤርትራ ብዶክተር በረኸት ሃብተስላሰ ከም ኣካል ተበግሶ ህንፀት ዲሞክራሲ ኣብ ኤርትራ ኤሪትሪያ ፎካስ ኣብ ዝሓለፈ 18 ኣዋርሕ ካብ ምልካዊ ምሕደራ ናብ ግዛኣት ሕጊ ዘሰጋግር ነድፊ ኣብ ምውዳድ ከም ዝፀንሐ ይፍለጥ። ኣብዚ እዋን እዚ እቲ ተበግሶ ኣብ ህዝባዊ ምምኽኻር ደረጃ በፂሕ ኣሎም። በዚ መሰረት ኣብዚ ዝመፅእ 3 ኣዋርሕ ኣብ ውሽጥን ወፃእን ንቕሓት ህዝቢ ክብ ንምባልን ማዕረ ማዕሪኡ ርእቶታት ህዝቢ ንምእካብን እንተተኻኢሉ ካብ ውሽጢ ሃገር ግብረ መልሲ ንምርካብን ብቴለቭዥን ዝመሓላለፍ ብገጽ ንገጽ ብኢንተርኔት ዝካየድ ኣስተምህሮታት ክወሃብ እዩ። ኣብቲ ፈላሚ መደብ በቲ ዓብዪ ናይ ሕጊ ምሁርን ኣቦ ቋም ኤርትራን ዶክተር በረኸት ሃብተስላሰ ኣብዚ 3 ሰሙን ኣብ መስርሕ ንድፊ ሃገራዊ ቋም ኤርትራ ዘተኮረ ብቋንቋ ትግርኛ ኣብ ቴለቭዥን ዝመሓላለፍ ኣስተምህሮ ክቐርብ እዩ። ተኸታተልቲ ብቴሌፎን ወይ ብጽሑፍ ዘቕርብዎም ሕቶታት እውን ብዶክተር በረኸት መልሲ ክወሃቦም እዩ። እቶም ኣስተምህሮታት ብሳተላይት ቴሌቭዥን ኣሰና ኣብ ዘምስዕቡ ዕለታት ወትሩ ሰዓት 6 ምሸት ብኣቋፅራ ኤርትራ ክመሓላለፍ እዮም። ሓሙስ 10 መስከረም 2020 ሰዓት 6 ምሸት ብቆፃፅራ ሰዓት ለንደን፣ ሓሙስ 17 መስከረም 2020 ሰዓት 6 ምሸት፣ ሓሙስ 24 መስከረም 2020 ሰዓት 6 ምሸት። ኣብ ውሽጥን ወፃእን ትርከቡ ኤርትራውያን ብዝተኸኣለ መጠን ኣብዞም ተሰሪዖም ዘለዉ ኣስተምህሮታት ብምስታፍ ሕቶታት ከተቕርቡን ሃናፅር ኢቶኹም ክትገልጹን ንዕድመኩም። ሓቢርና እቶም ስለ ናጽነት ክቡር ህይወቶም ዝሃቡ ሰማዕታትና ዝቐስኑላ ንሕና ከም ደቂ ሃገር እንሕበነላ ምስ ገዛእ ነብሳን ጎረባብታን ብሰላም ትነብር ሃገር ክንሃንጽ ኢና። ኤሪትሪያ ፎከስ።